ኣቦ፣ እነኹ ንዓይ ብውልቀይ ኢኻ ትፈልጠኒ። ሎሚ ኣብ ልበይ ዝተቐመጠ፣ ኣብ ኣእምሮይ ዝዓረደ፣ ኣብ ከናፍረይ ዝገዝአ ኩሉ ኣብ ቅድሚ መሰዊእኻ ይተሓምሸሽ። ኣነ ቅልል ክብለልካ፣ እስኻ ግን ብኣይ ክትከብር እስከ ንበሎ ኣሕዋተይ። ቅልል እስከ ንበለሉ ንእግዚኣብሔር። ቅልል በቃ። ናህና መንነት ኣብ ዘብጽሐና ይብሉን ኣሕዋተይ። ናህና ዝና ኣብ ዘብጽሐና ይብሉን። ናህና ምናምን ምንም በቃ ኣብ ዝበጽሐ ይብሉን። ኣብዚ ምድሪ እዩ ዝተርፍ። እቲ ናይ እግዚኣብሔር ግን ንዘለዓለም እዩ ዝቕጽል ኣሕዋተይ። ናይ እግዚኣብሔር ነገር ይውረሰና እስኪ ሎም መዓልቲ። ሓሳብካ ይግዝኣኒ፣ መንፈስካ ይቋጻጸረኒ፣ ንዓኻ ክኸውን በቃ ንስኻ ምለኸኒ እስከ ንበሎ። ሃሌሉያ። ኣብ ቃል እግዚኣብሔር ክዛረብ ከሎ ልቢ ሰብ ሕሱምን ጎራሕን እዩ፣ መን ከየስተውዕሎ ኢልና ኣሎ። ዘየስተውዓልናዮ ኣብ ውሽጥና ዝተቐመጠ እንተልዩ ሎም መዓልቲ ግዘሮ እስኪ ንበሎ ኣሕዋተይ። ግዘሮ በቃ ካብ ልበይሲ ቁረጾ። ምግዛር ማለት ምቁራጽ ኣሕዋተይ። ቁረጸለይ። ብልምዲ ዘምጻኽዎ፣ ብሃይማኖት ዝወረስክዎ፣ በተዓባብያ፣ ብዝተፈላለየ በቃ ድሓዘኒ ዘበለ ሎም መዓልቲ ጎይታ ቁረጸለይ። እዝስ መንግስቲ ኣምላኽ ኣየውርሰንን እዩ። እዝስ ኣባኻ ኣየብጽሐንን እዩ። እዝስ በቃ ኣብ ቅድሜኻሲ ኣየርእየንን እዩ። እቲ ዘየርእየኒ ሎሚ ቁረጸለይ። ሃሌሉያ። ቁረጸለይ፣ ቁረጸለይ እስከ ንበሎ ኣሕዋተይ። ኣኽእለኒ። ብስጋ ምንም ኣይከኣልን እዩ። እግዚኣብሔር ግን ዘኽእል ጸጋ ኣለዎ። ነቶም ዝደልይዎ ድማ ይርከበሎም፣ ነቶም ዝጽውዕዎ ኸኣ ይምልሰሎም። ንድደለየስ ይረክብ ኢልና እዩ ቃል ኣምላኽ። ሎም መዓልቲ በቃ ደልየ ኣለኹ ምሳኻ ክሰማማዕ፣ ደልየ ኣለኹ ምስ ሓሳብካ ክሰማማዕ፣ ደልየ ኣለኹ ምስ ፍቓድካ ክሰማማዕ፣ ደልየ ኣለኹ ቅድሜኻ ቅብልቲ ኮይነ ክመላለስ። እቲ ዘይከኣልክዎ ዘኽእል ጸጋ ኣለካ እሞ ፈትሾ ንልበይ። ዝተሓብአ ዝተሰወረ ምሳኻ ዝኸልከለኒ ሎም መዓልቲ ኣልዕለለይ እስከ ንበሎ ኣሕዋተይ። ኣልዕለለይ በቃ። I don't know፣ ከማይ ተኾንኩምሲ እቲ ናይ ሓቂ ክርስትና ኣይበጻሕክዎን። እቲ ናይ ሓቂ ክርስትና ኣይበጻሕክዎን። ኣነ ንነብሰይ ርእያስ ይፍንፍና፣ መዓልቲ ንመዓልቲ እየ ዝፍንፍና ኣሕዋተይ። እስኪ ሎም መዓልቲ በቃ ጎይታ ብጽሓኒ ንበሎ። ብጽሓኒ ጎይታ፣ ብጽሓኒ። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ዘኽእል ዓቕሚ ኣለካ፣ ዘኽእል ጸጋ ኣለካ፣ ዘኽእል ሳህሊ ኣለካ፣ ዘኽእል ምሕረት ኣለካ። ዓብዪ ኢኻ ንስኻ እግዚኣብሔር። ሎሚ ንዓይኒ ንኣሕዋተይ ንኽትበጽሕ፣ ሎሚ ነዚ ጉባኤ እዚ ክትድህስስ፣ ሎሚ እግዚኣብሔር ኣቦ፣ ሎሚ ክበሃል ከሎ ኢልና በቃ እነነሻዕ ኢሉ። ሎሚ ክበሃል ከሎስ እነነሻዕ በቃ። ካብ ደቂቕ ናብ ደቂቕ፣ ካብ ሰከንዲ ናብ ሰከንዲ፣ ካብ ማይክሮ ሰከንዲ ከማንስ በቃ ንእግዚኣብሔር ከይደለናላ ትሓልፍ ደቂቕ ኣይትሃልወና ኣሕዋተይ። ሃሌሉያ፣ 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 ሃሌሉያ። ኣብዚ ዜና መዋእል፣ ቀዳማይ ዜና መዋእል ምዕራፍ 21 ከንብብ ከለኹስ ዳዊት ምስ ኣርናን ዝተመላለሶ ቃል ረኺበስ ብጣዕሚ ንልበይ ተንኪፍኒ። እሱ ኸኣ እንታይ እዩ? ዳዊት ሓጢኣት ምስ ገበረ፣ ማለት ዳዊት እቲ ኩላህና ንፈልጦ ትሑት፣ ንእግዚኣብሔር ዝሓትት፣ ብደይ ፍቓድ ኣምላኽ ዘይመላለስሲ፣ ኣብቲ ልዕል ኢሉ ኣብቲ ምዕራፍ እንታይ ኢሉ? ሰይጣን ከኣ ንእስራኤል ክፉእ ሓሰበሎም እሞ ናብ ልቢ ዳዊትሲ ሓሳብ ኣቐመጠ። ንዳዊት እንታይ ክገብር? እዚ ህዝቢ ይቆጸር፣ ኣብ ግዝኣተይ ዘሎ ህዝቢ እንታይ ክብል? ኣብ ትሕተይ እኮ ክንድዚ ህዝቢ እየ ዝመላለስ ዘሎ፣ ኣነ እኮ ከምዚ እየ፣ ንግስነቱ ልዕል ክብል፣ በቃ ክንድዚ ጭፍራ ኣሎ ኣብ ትሕተይ ኢሉ ክንየት ናብ ትዕቢት ከእትዎስ ሰይጣን እዚ ሓሳብ ኣቐሚጡሉ። ዳዊት እቲ ህዝቢ ቆጸር ምስ በለ እግዚኣብሔር ተቖጢዑ እንታይ ገበረ ይብለና? ብሓንቲ መዓልትስ 24፣ 23 ሽሕሲ ተቐዚፎም። ደሓር ዳዊት እቲ ሂስትሪ ስለ ንፈልጦ ሕጽር ከብሎ እየ። እቲ ኣነ ዝደለኽዋ ግን በቃ እግዚኣብሔር ምሕረት ምስ ገበረሉስ ኣብ ዓውዲ ኣርናን ከይድካ ሰውእ ኢልዎ። ናብ ዓውዲ ኣርናን ምስ ከደ፣ ኣርናን ምስ ረኣዮስ በቃ እንታይ ደሊኻ ኢልዎ። እዚ ዓውድኻ ክትህበኒ። ብጣዕሚ ሕያዋይ ሰብኣይ ርእየ ብኡ፣ ብሩኽ ሰብኣይ፣ እሞ ኸኣ ምስትውዓል ዘለዎ፣ እንታይ ንምንታይ ክኸውን ከም ዝግብኦ ዘስተውዕል ሰብኣይ ርእየ። እንሆ ኢልዎ ንጉስ፣ እዞም ኣብዑር ንማሕረዲ፣ እዚ ስረገላ ንዕንጨቲ፣ እዚ ስርናይ ከኣ ንዝብላዕ መስዋእቲ ብኸምኡ ብናጻ ይህበካ ኣለኹ ኢልዎ። ዳዊት ግን ሓንቲ ነገር ተዛሪቡ፣ እዚኣ ክገድፈልኩም እየ ኣሕዋተይ። ንኣምላኽ ኢለስ ናትካ ነገር ኣይስውእን እየ፣ ናትካ ነገር ኣይወስድን እየ፣ ንኣምላኸይ ኢለ ብምሉእ ዋጋ፣ ብምሉእ ዋጋ ኢልዎ፣ ብምሉእ ዋጋ። ንእግዚኣብሔር ሎም መዓልቲ ብምሉእ ዋጋ ዶ ንሰውእ ኣሎ ኣሕዋተይ? ብምሉእ ዋጋ፣ ብኹሉ ልብና፣ ብኹሉ ሓሳብና፣ ብኹሉ ነብስና፣ በቲ ኣለና ንብሎ ክእለት፣ በቲ ኣለና ንብሎ ፍልጠት፣ በቲ ኣለና ንብሎ ትሕዝቶ፣ በቲ ኣለና ንብሎ ዝና ንእግዚኣብሔር ዶ ይተሓምሸሽ? በዚ እስከ ንሰማማዕ፣ በዚ እስከ ንጸሊ ኣሕዋተይ። ጎይታ በቃ ናተይ በቃ ናተይ ኢለ ዝሓዝክዎ ነገር ከይህሉ ኣብ ቅድሜኻስ ይተሓምሸሽ። ብምሉእ ዋጋ ክሰግደልካ፣ ብምሉእ ልበይ ክቐርበልካ፣ ብምሉእ ልበይ ኣብ ቅድሜኻስ ክፈስስ እስከ ንበሎ። ናይ ዳዊት ብጣዕሚ ገሪምኒ። እቲ ኣርናን ዝበሃል ሰብኣይ ብጣዕሚ ሕያዋይ ሰብኣይ፣ ርሕሩሕ ሰብኣይ፣ እሞ ኸዓ ምስትውዓል ዘለዎ። ብዕራይ ንምንታይ ይኸውን? ስረገላ ዕንጨቲ ንምንታይ ይኸውን? እኽሊ እውን ስርናይ ንምንታይ ይኸውን? ብምስትውዓል በቃ ከምዚ እንተዝኾነልና ንዓይ ንዓኹም ከመይ ምተሓጎስና ነርና። ዳዊት ግን መስተውዓሊ ሰብኣይ እዩ። ንኣምላኽ ኢለስ ናትካ ነገር እንታይ ኣይገብርኒ? ኣይወስድኒ። ንኣምላኽ ኢልናስ በቃ ነገራት ንዓና ከይንገብሮ ኣሕዋተይ። ንኹነታትስ በቃ ንዝናና ከይንገብሮ። ንኣምላኽስ ብምሉእ ዋጋ ደኣ ንፍሰሰሉ፣ ብምሉእ ልብና ደኣ ንተሓምሸሸሉ፣ ብኹሉ ዓቕምና ደኣ ንፍሰሰሉ ኣሕዋተይ። እስከ በዚ መዓልቲ እዚ እግዚኣብሔር በቃ መጽአዮ ደለኹስ ብኹሉ እንትናይ ንዓኻ ክረክብ ደልየ እስኪ ንበሎ። ዝና ኣይኸልክለና፣ ክብረት ኣይኸልክለና፣ ዓቕሚ ኣይኸልክለና፣ ፍልጠት ኣይኸልክለና፣ ሃፍቲ ኣይኸልክለና፣ ቂም ኣይኸልክለና፣ ትዕቢት ኣይኸልክለና። ኣሕዋተይ ኣይኸልክለና ካብቲ ናይ ኣምላኽ ነገር። ብምሉእ ልበይ፣ ብኹሉ ዓቕመይ፣ ብምሉእ ዋጋ እየ ኣብ ቅድሜኻ ክፈስስ መጽየ ዘለኹ ንበሎ። ብምሉእ ዋጋ እየ እግዚኣብሔር ክስውኣልካ መጽየ ዘለኹ። ልበይ እስኻ ትፈልጦ እስኪ ንበሎ። ዓቕመይ እስኻ ትፈልጦ እስኪ ንበሎ። ኣነ ግን ጽምኣተይ እዚኡ ብኹሉ እንትናይ፣ ብኹሉ ልበይ፣ ብኹሉ ዓቕመይ፣ ብኹሉ ሓሳበይ። ሃሌሉያ። ኢራላማንዶ ሬቤካንዳ ራዲያላባናማስ ሬዲዮላማንቶ ሬቤገንዶ ሬቤሎዲናማሾ ሬቤሌዲያራማናማንቶ። ሃሌሉያ። ብኹሉ ዓቕመይ፣ ብኹሉ ልበይ፣ ብኹሉ ሓሳበይ ኣቦ ንዓኻ ክኸውን፣ ንስኻ ክትረኽበኒ፣ ንዓኻ ክሰግድ፣ ንዓኻ ክስውእ፣ ልበይ ክትቋጻጸሮ፣ የእምሮይ ክትቋጻጸሮ፣ ሓሳበይ ክትቋጻጸሮ፣ ኣነ ግን ብምሉእ ልበይ ንዓኻ ክኸውን እስከ ንበሉ ኣሕዋተይ። ብኹሉ እንትናይ፣ ብኹሉ ዓቕመይ፣ ብኹሉ ፍልጠተይ፣ ብኹሉ ክእለተይ በቲ ኣለኒ ዝብሎ ንዓኻ ጥራይ ክኸውን፣ ብኹሉ እንትናይ ክሰግደልካ እግዚኣብሔር ኣቦ። ኣሕዋተይ በቃ ንኣምላኽ ዘይኸውን ኣይሃልወና እስኪ ንበል። ብዙሕ ዝኸልከለና እዩ ዝረኣየኒ። ብዙሕ በቃ ንዓይ ኣይደኖ ንስኹም ነብስኹም ትፈልጥዋ። ኣነ ግን ብዙሕ ዝኸልከለኒ ነገር ከም ዘሎ ይፈልጥ። ከምቲ ቃል ብዘይ ምኻደይ፣ ምስቲ ቃል ብዘይ ምስምማዐይ፣ ስጋን ነብስን ከም ዝኽዋጠጥ ከሎ ኣሕዋተይ፣ እስኪ ሎሚ ግን ኣብ ቅድሚ እግርኻስ ይተሓምሸሽ። ብኹሉ እንትናይ ምእንቲ ከምልኸካ፣ ብምሉእ ዋጋ ምእንቲ ክስዋኣልካ፣ ብኹሉ ዓቕመይ፣ ብኹሉ ፍልጠተይ፣ ብኹሉ ክእለተይ ኣቦ ንዓኻ ዘይኸውንስ ኣይሃልወኒ፣ ካባኻ ዝኽልክልስ ኣይሃልወኒ፣ ምሳኻ ደይሰማማዕስ ኣይሃልወኒ እስከ ንበሎ። ሃሌሉያ፣ ሃሌሉያ። ንሱ ዓቢ ኣምላኽ እዩ። ንሱ ህያው ኣምላኽ እዩ። ንሱ ጻድቕ ኣምላኽ እዩ። ኣብ ቅድሚኡ ክንቀርብ ከለና ንዓኻ ክኸውን መጽየ ኣለኹ፣ እስኻ ርኸበኒ ክንብሎ ከለና እግዚኣብሔር ክንደይ ከ ደኣ እሞ ዘይርከብ፣ ክንደይ ከ ደኣ እሞ ዘይበጽሓና፣ ክንደይ ከ ደኣ እሞ ዘይትንክፈና። ድልየትና እስከ ንንገሮ፣ ፍቓድና እስከ ነፍልጦ፣ ጽምኣትና እስከ ነርእዮ የሕዋተይ። እዚ እዩ ጽምኣተይ፣ ኣነስ ንዓኻ ጥራይ ክኸውን፣ ዝናይ ድብሎ እስኻ ጥራይ ክትከውን፣ ፍልጠተይ ዝብሎ፣ ክእለተይ ዝብሎ፣ መንነተይ ዝብሎ ንስኻ ጥራይ ክትከውን፣ እዚ እዩ ጽምኣተይ። ብኹሉ ልበይ ኣብ ቅድሜኻ ትሕት ክብል ደልየ ኣለኹ እስከ ንበሎ። ኣሕዋተይ ትሕት ክንብል በቃ። ሃሌሉያ፣ ሃሌሉያ። ትፈልጦ እንዲኻ እቲ ውሽጠይ፣ ትፈልጦ እንዲኻ ድሌተይ። ሃሌሉያ። ኣነስ እዚ ደሊ ኣለኹ ኣቦ፣ እዚ ደሊ ኣለኹ። ውሽጠይ እስኻ ኢኻ ትፈልጦ፣ መንነተይ እስኻ ኢኻ ትፈልጦ፣ ዓቕመይ እስኻ ኢኻ ትፈልጦ፣ ክእለተይ እስኻ ኢኻ ትፈልጦ፣ ጎደለይ እስኻ ኢኻ ትፈልጦ። ኣነ ግን ጎይታ በቃ ምንም ከም ዘይኮንኩ ይፈልጥ። ኣብ ቅድሚ ድኳ እግርኻ ኸዓ ይሰግድ እግዚኣብሔር ኣምላኸይ። በዛ መዓልቲ እዚ ኣብ ቅድሚ ድኳ እግርኻ ይፈስስ ጎይታ። እቲ ትማሊ ሓሊፉ ኣሎ ኣሕዋተይ፣ ሎሚ ግን ሓዳሽ መዓልቲ እያ። እስኪ ሎሚ በዚ መዓልቲ እዚ ንዓኻ ጥራይ ክኸውን፣ ኣብ ቅድሚ ድኳ እግርኻ ጥራይ ትሕት ክብል፣ ብምሉእ ዋጋ ክሰግደልካ፣ ብኹሉ እንትናይ ክስውኣልካ፣ ኣቦ ነኹ እስከ ክንብሎ ኣሕዋተይ። ሃሌሉያ፣ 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 ሃሌሉያ። ኣቦ ነመስግነካ ኣለና፣ ተመስገን። ስለዛ መዓልቲ እዚኣ፣ ስለዛ ሰዓት እዚኣ፣ ስለዛ ደቂቕ እዚኣ ጎይታ ተመስገን። ትማሊ ብኣኻ ሓሊፋ፣ ሕጂ እውን ብኣኻ ኣለና። ጽባሕ እንታይ ከም ንኸውን ኣይንፈልጥን። ሕጂ ግን ብምሉእ ነፍስና፣ ብኹሉ ሓሳብና፣ ብኹሉ እምሮና ኣቦ ምሳኻ ክንሰማማዕ ፍቓድና ንህበካ ኣለና። እዚ ኸኣ እግዚኣብሔር ኣቦ ብጸጋኻ፣ ብመንፈስካ፣ በቲ ናትካ መንነት ኢና ንኽእሎ፣ ብኣና ኣይከውን እሞ ንዓኻ ኣሕሊፍና ንህበካ ኣለና። ጉባኤና ንስኻ ተቋጻጸሮ፣ ኩሉ ኣለና ንብሎ ንስኻ ክበረሉ ብሽም ኢየሱስ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ኣሜን። ንእግዚኣብሔር ክነኽብሮ ኢና። ሃሌሉያ፣ ሃሌሉያ። እቲ ዓቢ ኣምላኽ ሰማይን ምድርን ዝፈጠረ፣ ሃሌሉያ። ሰማያት ዘይክእልዎ፣ ሃሌሉያ። እግዚአብሔርን ሊሸከሙት አይችሉም። ሰማይና ምድር እግዚአብሔርን ሊሸከሙት አይችሉም። እሱ ከሰማያት በላይ ነው። እሱ ከጊዜ በላይ ነው። ሃሌሉያ፣ ሃሌሉያ። ሰማይን ምድርን ያለ ማገር ያቆመ እግዚአብሔር የምናመልከው አምላክ እርሱ ነው። ሃሌሉያ። የነገስታት ንጉስ፣ የጌቶች ጌታ። ሃሌሉያ። በሁሉንም የሚቆጣጠር ሰማይንና ምድርን የፈጠረ። እስኪ just be proud of to be his. አሜን። የእሱ ልጆች መሆናችሁ እስኪ። ሃሌሉያ። ተራ ኣምላኽ ኣይኮናን ነምልኽ። ሃሌሉያ። ንሱ ናትና እዩ። እቲ ሰማይን ምድርን ዝፈጠረ፣ ክብሪ ዝግብኦ፣ ኣምልኾ ዝግብኦ፣ እልፍ መላእኽቲ ዝሰግዱሉ፣ ሃሌሉያ። ወላ ፍጥረታት እቶም ግዙኣት ዝሰግዱሉ እግዚኣብሔር፣ እስኪ ክብሪ ክንህቦ ኢና። ሃሌሉያ። መስቶም መላእኽቱ ክንዝምረሉ ኢና። ስለ ዝግብኦ፣ ስለ ዝግብኦ። ሃሌሉያ፣ ሃሌሉያ፣ ሃሌሉያ። ካብቲ ልዕል ዝበለ፣ ልዕል ዝበልካ፣ ካብቲ ልዕል ዝበለ፣ ልዕል ዝበልካ፣ ካብቲ ልዕል ዝበለ፣ ልዕል ዝበልካ፣ ካብቲ ልዕል ዝበለ፣ ካብቲ ልዕል ዝበለ፣ ካብቲ ልዕል ዝበለ፣ ልዕል ዝበልካ፣ ካብቲ ልዕል ዝበለ፣ ንሱ በይኑ እዩ። ሃሌሉያ። ካብቲ ልዕል ዝበለ፣ ኩሉ ሰይጡናት፣ ርእሲ ኩሉ ምስ መን እሞ፣ ምስ መን እሞ፣ ኧረ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኧረ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኧረ ምስ መን ከወዳድረካ? ሃሌሉያ። ተወዳዳሪ የለህን፣ ተወዳዳሪ የብልካን ኣምላኽና። ሃሌሉያ። ተራእዩ ዘይጽገብ ክብርኻ ዘይንኖ ሕቶታት ኣዳርዩ ዘተስውሮ ኣባኻ ዘሎ ክብሪ መን እሞ ገልጾ? ዓሚቕ ጥልቂ ኮታ መን ከኣቑ? ኣባኻ ዘሎ ክብሪ መን እሞ ገልጾ? ዓሚቕ ጥልቂ ኮታ መን ከኣቑ? መን ኣሎ ድዩ? ሃሌሉያ። ዙፋኑ ሰማያት ዝተመልአ መን ኣሎ ድዩ? ምድሪ መርገጺ ኧረ መን እዩ? ሃሌሉያ። መን ኣሎ ድዩ? ዙፋኑ ሰማያት ዝተመልአ መን ኣሎ ድዩ? ምድሪ መርገጺ መን ኣሎ ድዩ? መን ኣሎ ድዩ? ዙፋኑ ኣብ ሰማያት ዝተኸለ መን ኣሎ ድዩ? ኧረ መን እዩ? ምድሪ መርገጺ ኩሎም ሓያላት፣ ኩሎም ብርቱዓት፣ ኩሎም ስንቱዓት፣ ኩሎም ምስ መን እሞ፣ ምስ መን እሞ፣ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ምስ መን ከወዳድረካ? ሃሌሉያ። ተወዳዳሪ የብሉን ንሱ። ንሱ ኣምላኽና እዩ። ሃሌሉያ። ሰማይን ምድርን ዝፈጠረ። ኦ፣ ሃሌሉያ። ግዛት ልዕልና።